ساعات شعت أخيل زينا ومسنادونا نفيلم مالنا صغركم تعزتنا كمية تمسيون لومي عربي ساسان حدنكم بوست سدال وهاجراون زينات تحيز غريبة اللغم نمكن تالكم بخبر زعد مسخاتكم تصنح ميكا على حد في الماء مكانت وتاتو أفلم راحتي يمن مونغوليا تايلاندن بمغناط صنبل ناطنا يوهانا ملخت السجدو أمباسادور عالم صحيح كم تنكساس أمباسادور أب نيبال ورقة سرحون بريزيدنت رامچندرا باوديل أركيبو هاجراوي مرمرة شامناي كفلي كاب حموشك ساشوعة سنة وشت هاجر كمون أب كسلا جدا رياضي وهابي أب زيناتات وزاي فلسطين مكساس حماس مس إسرائيل أب زكير زيكتاو زرب كم زي ساتف أبيتو لعلو تسمز مكل غال هزباج ريبابليك تشاينا أنا أمريكان كتاوي زرر باكايدو نيتو مس روسيا كتاوي رسمي زوتو مساسات كفارز منجز روسيا زرزر زينا مراحتي يمن مونغوليا تايلاندن بمغنيات صنبل مبساسان سسن عملنا صننا بحزب المنجسن إيرتران يوهانا ملغت السجدوم أبومبر بايتو بريزيدنتاو مريحنة يمن دكتور راشاد محمد آل لعيمي بريزيدنت مونغوليا خول سوخ أوخنا كمون قداماي منستر نيكسون تايلاند سراتها تايفيسين باسم منجستاتهم من حاجراتهم كمون باسمو مابسرر وملغتين بريزيدنت إسياس أفورقي ملوطعنا ناي سراح السالطون إيرتران هزبان دما راهوان بلصقنا تمنيو እቶም መራሕቲ ወሲኾም ሴርታ ሁነታው ዝንድናን መምዕባልን ምድልዳልን ዘለዎም ድሌት ገሊጾም ናብ ካልዜና ብንሰግር ኣምባሳደር ኤርትራ ብህንዲ አቶ ዓለም ፀሐዬ ከም ተንቀሳቀሰ ኣምባሳደር ኣብ ኔፓል ወረቐት ስርሑ ንፕሬዝደንት ራማቸንድራ ፓውዴል ኣረኪቡ ኣብቲ ትማል 30 ግንቦት ኣብ ካታማንዱ ዝተኻየደ ስነ ስርዓት ኣምባሳደር ዓለም መልእኽቲ ሰናይ ምንዮት ፕሬዝደንት ኢሳያስ አፈወርቂ ድሕሪ ምብጻሕ زمدنا إيرترا نيبالن نحبرا وربحا بزغل قلن ممعبال كم زسر حبيرو بريزيدنت رامچاندرا بوغونو نامباسادر عالم أسالتو دحر ممناي نبريزيدنت إسياس أفورقي سناي من نيتو غليصوم بريزيدنت رامچاندرا أسعبو هاغرو مس إيرترا بقطباو مريات بحافشا بحرشا دما بفلاي كتتحقاقز قربتو مخانا أنصيروم هاجراوي مرمرة شامناي كفل عامة تمرت 2023 كاب حموشك ساب شوعة السنة من الله هاجر كمون أب كسلا جدا رياضن عبز ركب هاجرا نويت تمرت محبر كومات إيرتراوان كوهابي ميسد تمرت حلف هادو هاجراو مرمرة ممرهاب تصفاني رينابزها بحبريتا اتي أب 470 مفتن النقطة زواب مرمرة حموش عينتا تمرتي مالت إنجليز محبراوي تمرتي سنفلت زيجنتاو تمرتن قطرن كم زتعلل قليصهم أبزا قراوي مرمرة 31 شحن 33 مالت 24 حدا ميتاو دكانس يزركوبو 67 شحن كريتي 240 تمهارو ناي 454 نايتا تمرت كفتونيا التي مسغاغري ناب كلاي درجة زغون هاقراو مرمرة درجون معكنيتاتون كام نايز حالف عامتات كم زي فلز حبر ممر هابته تفتنتي بقدامنت مفتن كارد حيزون كقربو باقا أبو بوتون بمركاب نزوهابو ممرحيتات بقبو كردو أبوان فتنا أخول جيزي سلزوهابو مهاريوم جيزيوم بقبو كتقامو ممرحابتا مغيرو منيسر حرشا مزازم نايتي كاب ورح ميازيا 2024 ناب كل نزواتات كايرو تسن حمل لايني حموش عامة استراتيجيا وطنن مقام قسقاس قدامي ربع عامة زملكت سفاحتا خيباتات تمال 30 قنبوت أو كتما عصبا كايدو وكلتي إيرينا نزبار كبات نايتي منيسر ملك عصاصان زدالو تحستو سمير جمال أبز أخيبا منيستر حرشا أتو أرفاي نبرها أما حداري زوبا دوبا وقيح بحري أمباسادر محمد سعيد مانتاي أزاز زمبرا بريغادر جنرال أبراهام عندهم أبو مبرن أبالات بايتون زوبا دوبا وقيح بحري كمون أما حدارتين أسان زوباتات حالفت كفتاتن زوبان كالوت أكالاتن تساتيفهم نيروم أبتقات أمي حمرت نايتي أب حموشته بروغرامات مالت لمعات مريتن محدرة بحري وهابتن لمعات زرعتي لمعات انسسا
ውሁድን ዘላቕን መንበሮን ሕርሻው ንግድን ከምኡውን ምሕያል ትካላትን ሰብኣውን ዓቕሚ ዝሓቆፈ ካብ 2024 ክሳብ 2028 ዝዝርጋሕ ውሑስ መኣዛዊ መግቢ ንኹሉ ኣብ ኩሉ ዝመሰረቱ ናይ 5 ዓመት ስትራቴጂያዊ ውጥን ቀሪቡ ግዚያዊ ዋና ዳይሬክተር ክፍሊ ሕርሻን መሬትን ዞባ ኢንጂነር ዑመር መሐሙድ ኣብ ዘቕረቦ ጸብጻብ ከዘንቲ ማይ ንምስራሕ ብዝወፀ መደብ መሰረት ዛጊት ኣብ ኣፋምቦን ደባይ ሲማን መጠን ንኡስ ዴጋታት ክስራሕን ከለዋ ኣብ ሮምዳ ንኡስ ዞባ ማእከል ደንካልያ ሓንቲ ትስራሕ ከም ዘላ ኣብ ምምሕዳር ከባቢ ስዱሕ ኤላ ንኡስ ዞባ ደቡብ ደንካልያ ድማ ሓንቲ ዴጋ ንምስራሕ መደብ ከም ዘሎ ገሊጹ ብዘይካዚ ኣብ ኣስታት 1000 ሄክታር ብውሕጅ ዝካየድ ልምዓት ዝራእቲ ከምኡውን ኣብ 35 ሄክታር ዝሰላሰል ዘሎ ልምዓት ተምሪ ገለ ካብ ዓበይቲ ሕርሻዊ ንጥፈታት ከም ዝኾነ ዝጠቐሰ ኢንጂነር ዑመር ብንኡስ መጠን ምርባሕ ንህቢ ልምዓት ምቁር ድንሽን ሓምላይ ምግቢ እንስሳን ይካየድ ከም ዘሎን ኣብሪሁ ብመሰረት ዝቐረበ ጸብጻባት ሕጽረት ዓቕሚ ሰብ ካብ ቀንዲ መሓንቆታት ክፍሊ ሕርሻን መሬትን ናይቲ ዞባ ምዃኑ ብሰንኩ ድማ ክኢላታት ሕርሻ ኪኖ ዞባን ንኡስ ዞባን ናብ ምምሕዳራት ከባቢ ክምደቡ ከም ዘይተኻለ ተገሊጹ ተሳተፍቲ ኣብ ዝሃብዎ ርእይቶ ኣብ ልምዓት ጀርዲን ክነጥፉ ንዝደልዩ ሓረስቶት ኣብ ምድላው ምንጭታት ማይን ምምላእ መሳርሕታት ጀራዲንን ደገፍ ክግበረሎም ቆፀራ ጥሪትን ክታበት እንስሳን ክድፍኣሉ ኣብቲ ዞባ ዘሎ ባህሊ ሓለዋ ኣግራብ ክሕይል ኣማራጺ ቀረብ ጸዓት ክዋደድ ከምኡውን ልምዓት ምቁር ድንሽን ምትእትታው ቆጣቢ ጸዓት እቶንን ብዕቱብ ክተሓዙ ዝብሉ ርእይቶታትን ለበዋታትን ኣቕሪቦም ሚኒስተር ሕርሻ ኣቶ ኣረፋይ ነበርሀ ኣብ ዘስምዖ ቃል ውሕስ መኣዛዊ መግቢ ንኹሉ ኣብ ኩሉ ንዝብል መርሓ ንምትግባር ብመንገዲ ኣብነታውያን ሓረስቶት ከምኡውን ብመንገዲ ንኣሽቱን ማእከሎትን ንግዳውያን ሕርሻታት ንዝካየድ ዘሎ ብምጥቃስ ኣብ ዞባ ደቡባዊ ቀይሕ ባሕሪ ተራ ሰራዊት ኣብ ልምዓት ክዓቢ ምስራሕ ትሕተ ባይታዊ ከዘንትማይን ባስካታትን ምትእትታውን ምርባሕን ደርሁ ገደና ልምዓት ተምሪ ለሚን ሞሪንጋን ሉስንያን ክድፍኣሉ ምርባሕ ንህቢ ድማ እንተላይ ኣብ ገማግም ባሕሪ ክጅመር ኣዘኻኺሩ ኣማሕዳሪ ዞባ ኣምባሳደር መሐመድ ስዒድ ማንታይ ብወገኑ ምሕያል ኩለንተናዊ ስርዓተ ሓበሬታን ዳታን መሰረት ኩሉ ዓይነት ልምዓት ስለ ዝኾነ ምስ ሓድሽ ስትራቴጂያዊ ውጥን ሚኒስትሪ ሕርሻ ዝሳነየሉ መንገዲ ክፍጠር ሕመረት ሕርሻዊ ልምዓት ምውሓስ ምንጭታት ማይ ስለ ዝኾነ ብዕቱብ ክስራሓሉ ምሕያል ነቲ ዞባ ዝበቅዕ ሕርሻዊ ምርምርን ምጉልባት ክኢላዊ ዓቕሚ ሰብን ድማ ካብ ቀንዲ መሓንቆታት ኮይኑ ስለ ዘሎ ክህፁፅ ክፍታሕ ክግበረሉ ኣዘኻኺሩ ኣብ ዞባ ሰሜናዊ ቀይሕ ባሕሪ እውን ተመሳሳሊ ኣኼባ ኣብ ባፅዕ ተኻይዱ ምንባሩ ይፍለጥ ምሪት ፍርያት ሓምላይ ውርሻ ብዝብል ቴማ ብምትሕባር ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ቱሪዝምን ሓማደን ዝተወደበ ብደቂ ኣንስትዮ ዝተዳለወ ኢደ ጥበባዊ ምሪት ብ30 ግንቦት ኣብ ኣስመራ ድራሽ ኤርትሮ ጀርመን ቀሪቡ እቲ ምሪት ኣብ መሰልጠኒ ማእከል ደብዓትን ሓማደን ኣስታ 6 ኣዋርሕ ዝሰልጠና ደቂ ኣንስትዮ ብባህርያዊ ጡጥ ዘዳልዎ ፍርያት ኪኖ ዘቤታዊ ሃልኪ ኣብ ዞባውን ዓለማውን መድረኽ ተወዳዳሪ ንምግባሩ ከምኡውን ባህሊ ሓበራዊ ስራሕን ምምልላእን ትካላት ንምድራኽ ዝዓለመ እዩ ኣዋህድ ናይቲ መደባቶ ገብራ ፍስሓይ ድማ ኢደ ጥበባዊ ስራሓት ኣብ ኤርትራ ጥንታውን ታሪኻውን ሰረት ዘለዎ ምዃኑ ጠቒሱ ሕብረተሰብና መውቀላውነቱ ዘየጥፍእ ሃብታም ኢደ ጥበባዊ ውርሻ ስለ ዝውንን ባህላውን ተወርሳውን ክብርታትና ንምዕቃብ በቲ ሓደ ምንጪ እቶታ ምፍጣር ድማ በቲ ካልእ ልዑል ተራ ከም ዘለዎ ገሊፆም ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረታ ፍስሓይ በወገኑ ሞያዊ ዓቕሚ ዜጋታት ብሓፈሻ ናይ ኣሌይቲ ስድራ ደቂ ኣንስትዮ ድማ ብፍላይ ንምምዕባል ምስ ዝተፈላለያ ትካላት መንግስትን ግንባርን ተዋሂድካ ይስራሕ ከም ዘሎ ጠቒሱ ተመዝጊቡ ንዘሎ ገስጋስ ድርኽን ምፍጣር ኩሉ ዝምልከቶ ኣካል ኣበርክቶ ክዕዝዝ ድማ ፀዊዑ ኣብታ አጋጣሚ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልዑል ገብረአብ ሚኒስትር ቱሪዝም ወይዘሮ ኣስካሉ መንቀሪዮስ ፕሬዝደንት ሃዋደ ወይዘሮ ተኻ ተስፋ ሚካኤል ከምኡውን ዕድመ ዝተገብረሎም ሰብ ስልጣን ተረኺቦም ነይሮም ኣብ መንሱራ ብቁኑዕ ኣገባባት ሕርሻን ድሕነት ምግቢ ሰብን እንስሳን ዘተኮረ ኣስተምህሮ ንሓረስቶትን ኣመሓደርቲ ከባብን ተዋሂቦም ወኪል ሪና ሓጅ ሜጀር ዝለኣኾ ትሕዝቶ ኣሎ እልልታ ሃብተ ማርያም ከተቕርቡ እያ
ጨንፈር ዘባው አገልግሎት ቁጥጥር ዘባ ጋሽባርካ ኣብ ቆና አገባባት ሕርሻን መረጋጋጽ ንሕነት መግቢ ሰብን እንስሳታትን ዘተኮራ አስተምሕሮ ብ27 ግንቦት ኣብ መንሱራ ተወዲቡ ኣብቲ 45 ሓረስቶትን ኣብ ማሕደርቲ ከባቢ ንዝርከቦም ዝተዋህበ አስተምሕሮ ድሕነት መግቢ ካብቲ ሓረስቶት ዝኽተሉ አገባባት ማሕረስን ዓይነት ሕርሻዊ ንጥፈትን ከም ዝብገስ ዝጠቐሱ ክኢላታት ሕርሻዊ ምህርቲ ብሓፈሻ ሰብን እንስሳታትን ዝምገቦ ድማ ብፍላይ ቅድሚ ኣብ ጥቕሚ ምውዓሉ ብዛዕባ ድሕነቱን ልዑል ጥንቃቐን ቁፅፅርን ክግበር ከም ዝግባእ ኣብሪሆም እቶም ክኢላታት ታስዒቦም ሓረስቶት ብሓፈሻ ኣብ መግቢ ሰብን እንስሳታትን ዝውዕል ምህርቲ ዘፍርዩን ዘከፋፍሉን ድማ ብፍላይ ጠንቂ ብከላ መግብን ኣከባብን ካብ ዝኾኑ ሜላታት ተሓይቦም ብሰሞያ ዝተማእከለ ኣገባባት ጠቓቕመ መድሃኒት ከዘውትሩን ውህድ ሜላ ምክልኻል ባልዓት ክኽተሉን መኺሮም ሓላፊ ጨንፈር ዘባዊ አገልግሎት ቁጥጥር ዘባ ጋሽባርካ አቶ ሓጎስ ገብረ ማርያም ድማ ድሕነት መግቢ ሰብን እንስሳታትን ሓደ ካብቶም ልዑል ጥንቃቐን ንቕሓትን ዝሓቱ ዛዕባታት ብምዃኖም ተመሳሳሊ ኣስተምህሮታት ኣብ ዝተፈላለየ ቦታታት ከም እተዋህበ ብምሕባር ንቕሓት ሕብረተሰብ ብሓፈሻ ናይ ኣፍረትን ተጠቀምትን ድማ ብፍላይ ይመሓይሹ እኳ እንተሎ ንዝያዳ ውፅኢት እቲ መደብ ብዝሓየለ መልክዕ ከም ዝቕፅል ገሊጹ አማሓዳሩ ነዘዋ መንሱራ አቶ ታደሰ ገብረ ገርግሽ ቦገኑ ሓረስቶትን አልማዕትን ብፍላጥ ኮነ ብዘይፍላጥ ዝኽተልዎን ድሕነት ኣብ ግምት ዘይእቱ አገባባት ሳዕቤና ጥዕናዊ ፀገማት ክኾን ዘሎ ተኸሎል ልዑል ምዃኑ ተገንዚቦም ብሰሞያ ዝተማእከለ አገባባት ከዘውትሩ ኣተሓሳሲቡ ተሳተፍቲ ድማ እቲ ኣስተምህሮ ብጉድለት ፍልጠት ኮነ ብሸለልትነት ኣብ ልዕሊ ሰብን እንስሳታትን ክስዕብ ዝኽእል ጥዕናዊ ፀገማት ንምቅላል ኣገዳሲ ስለ ዝኾነ ተመሳሳሊ ኣስተምህሮ ክድፋሉ ኣተሓሳሲቦም ዋጋሽዋርካ ብደረጃ ዞባ ዝተወደበ ካብ ዝተፈላለያኑ ዞባት ኣስተዋጽኦ መንስያት ዝተሳትፎ ቅነ ውዳበታት መንስያት ብ28-29 ግንቦት ኣብ ባረንቱ ተኻይዱ እቲ ቅነ መዛዘም ናይቲ ካብ 16 መዝያ ክሳብ 18 ግንቦት ብደረጃኑ ዞባት ዝተኻንዐ ተመሳሳሊ መደብ ኮይኑ መንስያት በብውዳቦም ክነጥፍሎም ፀንሑ መደባት ዘንፀባርቑሉን ውሽጣዊ ዓቕሞም ዝፍትሽሉን መድረኽ ምፍጣር ዝዓለመ ከም ዝኾነ ጊዜያዊ ሓላፊ ጨንፈር ሃማመተ ዞባ ጋሽዋርካ መንሰይ ማርቆስ ግርማፀይ ገሊፆም ኣብቲ ጨንፈር ሓላፊ ክፍሊ ፖለቲካን ውዳበን መንሰይ ተኽለ ዘረ ቦገኑ እቲ ምስ መደባት መበሳሳን 3 ዓመት ናጽነት ተታሒዙ ዝተኻየደ ቅነ ውዳበታት ኣብ ምዕቃብ ታሪኽን ባህልን ምውራስ ክብርታት መኽትን ጽንዓትን ምድልዳል ሓድነትን ስኒትን ከምኡውን ምስራጽ መንፈስ ተወዳዳርነት ዓብያ ኣስተዋጽኦ ከም ዘለዎ ብምጥቃስ ንዝተሳተፉ ዞባታት ሞጊሶም ኣመሓዳር ዞባ ጋሽዋርካ ኣምባሳደር ማሕሙድ ዓሊ ሑሪ ድማ ናገዳስነት ናይቲ ቅነ ብምጥቃስ ምምሕዳር ዞባ ምስ ኩሎም መሓውራቱ መንስያት ማእከል ዝገበሩ ውዳበታትን ንጥፈታትን ምዕዋት ምስ ቀዳምነታቱ ሰሪዑ ከም ዝሰርሓሉ ኣረጋጊጹ ኣብ መወዳእታ መልክዕ ውድድር ኣብ ዝተወደበ መደባት ብውልቅን ንኡስ ዞባ ንዝተዓወቱ ሽልማት ተዓዲሉ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ምስ ሃገራዊ ማሕበር ደቂ ኣንስትዮ ኤርትራ ብምትሕባር ن30 ولد مستي سنكلنا زنبرو هتصانا سلطنا وديبو اذا ب28-29 ግንቦት ኣብ ኣስመራ ዝተዋሃበ ስልጠና ኣብ ሕጊ ውዳበ ምሕደራ ከምኡውን ድሕረ ባይታን ዕላማን ማሕበር ዘተኮረ ነይሩ ኣደ መምሃር ሕብረተሰብ መምሃር እዩ ዝበለት ኣደ እምበር ማሕበር ወይዘሮ ይብራሃለም ይዕብዮ ኣደ ናይ ሕጊ ኣፍልጦ ተሰኒቓ እንተ ተወዲባን ብልሒ ምሕደራ እንተ ዓቲራን ቤተሰባን ከባቢያን ብዓብዩ ድማ ሕብረተሰባ ብምቕያርን ድሑር ኣመለኻኽታ ኣብ ምውጋድን ዓብይ እጃም ስለ ዝህልዋ እቲ ስልጠና ነዝዓለመ ከም ዝኾነ ሓቢራ ምስ ኣእምሮኣውን ምዕባላውን ስንክልና ዝነብሩ ዜጋታት ተነፅሎ ከይገጥሞም ማሕበር ኣብ መላእ ሃገር ስልጠናታትን ጎስጓሳትን ኣብ ምክያድ ከም ዝርከቡ ገሊፃ ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርግሽ ቦገኑ ምስ ስንክልና ብዛዕባ ዝነብሩ ዜጋታት ኣብ ሕብረተሰብ ዘሎ ኣፍልጦ ክብ ንምባል ብዕቱ ክስራሕ ብምዝኻር ሰልጠንቲ ንዝቐሰምዎ ትምህርቲ ኣብ ምዕባለ ስንኩላን ደቀን ክነጥፋሉ ተላብዩ ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘኩም ለሰኩም እየ ምክታልኩም ክትቀጥሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውፅል ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወፃኢ ፍልስጤማዊ ምንቅስቓስ ሓማስ ምስ እስራኤል ኣብ ዝካየድ ዘይቀጥታዊ ዝርርብ ምቁራጽ ተኽስን ምልቃቕ ጅሆታትን ከም ዘይሳተፍ ኣብቲ ዝርርብ ከም መንጎኛ ኮይነን ዝዋሳኣ ዘለዋ ሃገራት ከም ዘፍለጠ ሓቢሩ እስራኤል ኣብ ጋዛ ተካይዶ ዘላ ብደብዳብ ዝተሰነየ መጥቃዕታት ደው ምስ ተብሎ ግን ንምልቃቕ ኩሎም ጅሆ ተታሒዞም ዘለዉ እስራኤላውያንን ካልእ ምስኡ ዝኸይድ ጉዳያትን ኣብ ስምዕ ክበፅሕ ድሉ ምዃኑ ሓማስ ኣነፂሩ
እቲ ብመንጎኘት ግብፂ ቀጠርን ኣሜሪካን ክካየድ ፀንሐ ተኸታታሊ ዘይቀታው ዝርብ ፍረ ከይተረኽቦ ተወንዚፉ ከም ዘለዎ ዝፍለጥ እዩ እቲ ዝርርብ ዘላቒ ስምዕ ምቁር ኣሶሲ ዘረጋግፅ ምዘይከውን ኣብ ዝኾነ ስምዕ ክታሙ ከም ዘይንብር ሓማስ ክገልጽ ጸኒሑ ኢስራኤል በንጻሩ ተካይዶ ዘላ ደብዳቤ እቲ ፍልስጤማዊ ምንቅስቓስ ክሳብ ዘይተደምሰሰ ከም ዘይተቋርፅያ ኣፍሊጣ ዘላ በዚ ድማ ነቲ ህይወት ልዕሊ 36200 ፍልስጤማውያን ዝቐዘፈን ከቢድ ዕንወት ዘውረደን ግጭት ፖለቲካዊ መዕለቢ ንምርካብ ክካየድ ፀንሐ ጻዕሪ ኮንቱ ከይተርፍ ምስቲ ጉዳይ ቅርበት ዘለዎም ስጋቶም ይገልጹ ኣለዉ ላዕሎ ሰመዚ ምክልኻል ህዝባዊ ሪፓብሊክ ቻይናን ኣሜሪካን ሎሚ 31 ግንቦት ኣብ ጉዳይ ባሕሪ ደቡብ ቻይናን ብሰንኩ ተፈጢሩ ዘሎ ምትፍናን ኣመልኪቶም ቀጥታዊ ዝርብ ኣካይዶም ሚኒስትሪ ምክልኻል ቻይና ዶንግ ጁንን ጸሓፊ ምክልኻል ኣሜሪካ ሎይድ ኦስቲንን ኣብ ሲንጋፖር ኣብ ዘካይዶ ዝርብ ንኣገዳስነት ቀጥታዊ ርክብ ብምጥቃስ ኣብ መንጎ ሓይልታት ምክልኻል ክልቲአን ሃገራት ክፉት መራኸቢ መስመራት ክህሉ ተረዳድዮም እዚ ርክብ እዚ ኣብ መንጎ ክልቲአን ሃገራት ዘሎ ፍልሊ ኣብ ምጽባብ ኣገዳስነት ከም ዘለዎም ምስቲ ዞባ ቅርበት ዘለዎም ተንተንቲ ገሊጾም እቲ ዘተ ሰራዊት ቻይና ኣብ ወሰናት ደሴት ታይዋን ናይ ክልተ መዓልታት ሰፊሕ ናይ መሬት ባሕርን ኣየርን ወተሃደራዊ ልምምድ ድሕሪ ምክያዱ ይስዕብ ዘሎ ንምትእትታው ብኣሜሪካ ዝመርሓ ሃገራት ምዕራብ ኣብቲ ዞባ ብትሪ ትቃወም ቻይና ኣብ ጉዳይ ልኡላዊት ኣካላት ዝኾነ ደሴት ታይዋን ቀይሕ መስመር ይሓልፋ ከም ዘለዋ ከተጠንቀቕ ጸኒሓ ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ቀጥታዊ ረፅሚ ዘእቱ ምንቅስቓሳት ከቋርፅ ኣፈኛ መንግስቲ ሩስያ ዲሜትሪ ፔስኮቭ ፀዊዖም እዚ ዝተገልጸ ዩክሬን ካብቲ ኪዳን ብዝተላእከላ ኣፅዋር ኣብ ውሽጢ መሬት ሩስያ ንዝርከብ ዒላማ ከተጠቅዕ ጽዑቕ ዘመተ ኣብ ዝካየደሉ ዘሎ እዋን እዩ ከም ኣካል ትውጥን ፕረዚደንት ጆ ባይደን ዩክሬን ካብ ኣሜሪካ ዝተላእከላ ኣፅዋር ተጠቒማ ኣብ ገለ ክፋል ሩስያ ከተጠቅዕ ከም እትኽእል ብ30 ግንቦት ኣሚቱ ነቲ ስጉምቲ ዝኾነነት ሩስያ ተሪር ምላሽ ከም እትህበሉ በዚ ድማ እቲ ኩናት ዝኸፍአ ኣንፈት ክሕዝ ከም ዝኽእል ኣጠንቂቓ ኣላ እቲ ኣብ ወርሒ ለካቲት 2022 ዝተወልዐ ኩናት እናሰፍሐ ክመጽእ ድሕሪ ምጽንሑ ኣብዚ ዓመት መሊሱ ዓሪጉ ከም ዘሎ ጸብጻባት ይረድኡ ኔቶ ንሩስያ ኣብ ወታደራዊ ከበባ ንምእታው ነቲ ኩናት ብኢደ ዙር ከም ዝወልዖ ክኢላታት ይጠቕሱ ኢራንን ሶርያን ወታደራዊ ጸጥታውን ቁጠባውን ዝንድነን ከደንፍዓ ዝኽእልን ስምዓት ከቲመን ብ30 ግንቦት ኣብ ኢራን ምብጻሕ ዝፈጸመ ፕረዚደንት ሶርያ ባሻር አልኣሳድ ምስ ሃይማኖታዊ መራሒ ኣያቶላህ ዓሊ ኻማኒን ካልኦት ላዕሎት ሰመዝቲ ሃገር ኣብ ዘካየዶ ርክብ እዩ እቲ ስምዕ ተበፂሑ ኢራንን ሶርያን ግዳማዊ ምትእትታው ብሓባር ከም ዝቃወማ ብምንጻር ሽበራ ንምቅላስ ሓበራዊ ጻዕርን ከም ዝሒላ ኣብታ ኣጋጣሚ ተረዳድየን ኣያቶላህ ዓሊ ኻማኒ ኣብቲ ርክብ ሃገሩ ነቲ ኣብ ሶርያ ዝግበር ዘሎ ግዳማዊ ወተሃደራዊ ምትእትታው ብትሪ ከም ትቃወሞ ብምጥቃስ ኣብቲ ሃገር ተዋፊሩ ዘሎ ግዳማዊ ሰራዊት ብቕልጡፍ ክወፅእ ፀዊዑ እቲ ምትእትታው ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ቁልውላዊ ምዃኑ ብምሕባር ድማ ማሕበረሰብ ዓለም ነቲ ጉዳይ ኣቓልቦ ክህቦን ክቃወሞን ኣዘኻኺሮም ንመርገፂ መንግስቲ ኢራን ዝመጎሰ ፕረዚደንት ባሻር አልኣሳድ ብወገኑ ሶርያ ጸጥታ ናይቲ ዞባ ንምውሓስ ምስ መሻርክቲ ሃገራት ሓቢራ ከም ትሰርሕ ኣረጋጊጹ ህዝባዊት ሪፓብሊክ ቻይናን ሃገራት ዓረብን ስትራቴጂካዊ ዝምድነን ንምድንፋዕ ዘካየዶ ጻዕሪ ከም ዘሕይሉ ኣፍሊጠን እዚ ዝተገልጸ ብ30 ግንቦት ኣብ ከተማ ቤይጂን ኣብ ዝተኻየደ 10 ዋዕላ ሚኒስትራት ቻይናን ሃገራት ዓረብን እዩ ቻይናን ሃገራት ዓረብን ቁጠባውን ጸጥታውን ዝምድነን ክደንፍዓ ምዃኖም ብምሕባር ጎኑ ጎኑ ዞባውን ዓለማውን ጸጥታ ንምውሓስ ከም ዝተሓጋገዝ ኣፍሊጠን እተን ሃገራት ኣቐዲሙ ኣብ መንጎን ዝተበፅሐ ስምዓት ምትግባር ይሰርሓ ምህላውን እውን ኣረድየን ሃገራት ዓረብ ንፖሊሲ ሓንቲ ቻይና ዘለዎን ደገፍ ብምንጻር ኣብ ደሴት ታይዋን ዝግበር ግዳማዊ ምትእትታው ከም ዝቃወማ ኣብቲ ርክባ ነጺረን ህዝባዊት ሪፓብሊክ ቻይና ምስተን ሃገራት ብተናጸል ኣብ ዘካየደቶ ርክብ ብርክት ዝበለ ቁጠባዊ ንግዳውን ስምዓት ከም ዝኸተመ ተገሊጹ እዚ ከምዚ ኢሉ እንከሎ ኣብቲ ናይ ሚኒስትራት ዋዕላ ጉዳይ ወሽመጥ ቃዛ ሰላማዊ መዓልቦ ክረክብ ኣብ ዝኽእል ዝርብ ተኻይዱ نسعى السلالو زينا مسنادو نمزام أرسا زينا كدق ملكم مراحتي يمن مونغوليان تايلاندن بمغنيات صنبلنا تنرنا يوهانا ملغ تسيطو أمباسادر عالم صحاية كم تنكساس أمباسادر أب نيبال ورسولو بريزيدنت رامچندرا پاوديل أرتيبو
هاجراوي مرمرة شامناي كفلي كاب حمشت سوشوعات السنة وشتا هاجر كمون آب كسلا جدا رياض آب زيناتات وطاي فلسطين مكساس حماس مس إسرائيل آب زكاة زي كتاو زر كم زي سات الفابريتو لعلو سمزمك لغال زبار ريبابليك تشاينا أمريكا كتاوي زر ماتايدو نيتو مس روسيا كتاو رسمي زوتو كساسات كبارس كس روسيا زغوركم تعزت إن لهم شسر على جنام سنة رابزي في التسام سلام كتالكم عزيز مسكن تغطى فيلم والت حرمز مبيع سانس سنكفار سعيبات قربي أبو جنجن سلام